ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል። ትማሊ ረቡዕ ኣብ ሰዓታት ድሕሪ ቀትሪ ናይ መጻረዪ ዋንጫ ዓለም 2022 ኣብ መንጎ ሃገራውያን ጋንታታት ኤርትራን ናሚብያን ናይ ቀዳማይ እግሪ ጸወታ ኣብ ስታዲየም ኣስመራ ተሰላሲሉ። ክልቲኤን ሃገራውያን ጋንታታት ድማ ምስ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ልኡኻት ካፍን ሓደ ብሓደ ሌላ ድሕሪ ምግባር ሃገራዊ መዝሙር ናይ ክልቲኤን ሃገራት ስዒቡ ቀሪቡ። ድሕሪ እዚ ማእከላይ ዳኛ ናይቲ ግጥም ጸወታ ክጅምር እቲ ሕብር ፊስካ ነፍሐ። ነቲ ግጥም ድማ ብኣሽሓት ዝቑጸሩ ኣፍቀርቲ ስፖርት ብኣካል ተረኺቦም ተዓዚቦሞ። ኣብዚ ብሓፈሻ ሰለስተ ሸቶ ዝተመዝገበሉ ግጥም ናሚብያ ካብ ሻልሉንን ኣባል ሃገራዊት ጋንታ ኤርትራ እሰይ ክከላኸል ክብል ናብ ገዛ ልዳቱ ብዘመዝግባ ሸቶ ቢላ ኣብ ልዕሊ እታ ሓንቲ ሸቶ ድሒራ ካብ ዓሊ ሱሌማን ዝረኸበት ኤርትራ 2 ብ1 ተዓዊታ። ካልኣይ እግሪ ግጥም ናይዘን ክልተ ሃገራውያን ጋንታታት 10 መስከረም ኣብ ናሚብያ ክካየድ እዩ። ሃገራዊት ጋንታ ኤርትራ ብጣዕሚ ደስ ዝብል ሄኖክ፣ ሄኖክ ንሃገራዊት ጋንታ ኤርትራ። ብሓቂ ተስፋ ትህብ ሸቶ ካብ ዓሊ ሱሌማን። ብሓቂ ብኹሉ ነገራ ብልጽቲ ዝኾነት ሃገራዊት ጋንታ ኤርትራ ቀዳመይቲ ሸቶ ኣብ ስታዲየም ንመጻረዪ ዋንጫ ዓለም 2022 ኣብ ልዕሊ ናሚብያ ኣመዝጊባ ኣላ። ክቡራት ተዓዘብቲ፣ ኤርትራዊ ኣማኑኤል ገብረእግዚኣብሄር ዝሳተፎ ዘሎ ቮልታ ስጳኛ መበል 11 መድረኹ ትማሊ ኣሰላሲሉ። ቮልታ ስጳኛ ትማሊ ብናይ 11 መድረኽ ውድድር ቀጺሉ ውዒሉ። ተቐዳደምቲ ድማ ኣብ ሰይንት ፓላይስ ክሳብ ኡርዳክስ ዳንታ ክሳርንያ 180 ኪሎ ሜተር ዝርሕቀቱ ውድድር እዩ ተሰሪዑሎም። ካብ ፈለማ ኣትሒዞም ኣብ ተፋጠጥ ተጸሚዶም ድሕሪ ምውዓል ድማ ነታ ኣዝያ ንኣሽቱን ፈተንቲ ዓቐበትን ቁልቁለትን ዝሓዘት መድረኽ ስጳኛዊ ሚኬል ኢቱርያ ብ4 ሰዓትን 36 ደቂቕን 44 ካልኢትን ግዜ ቀዳማይ ኮይኑ ናይ መዛዘሚ ሕንጻጽ ክረግጽ እንከሎ፣ ኤርትራዊ ኣማኑኤል ገብረእግዚኣብሄር ድማ ምስ ርእሱ ሽዱሽተ ተቐዳደምቲ ዝሓዘለት ጉጅለ ብምዃን እዩ ሻድሻይ ደረጃ ብምሓዝ ኣንጸባሪቑ። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ 11 ዙራት ዝተኣከበ ድማ ንብጫ ማልያ ስሎቬንያዊ ፕሪሞዝ ሮግሊክ ናይ ክለብ ጃምቦ ቪዝማ ጌና ካብ ዝባኑ ኣይለቐቓን ዘሎ። ኣብዛ ማልያ ድማ ኤርትራዊ ኣማኑኤል ገብረእግዚኣብሄር ካብ 39 ናብ 26 ደይቡ ይርከብ። ዝሓለፈ ሰሙን ፌደሬሽን ቅድድም ብሽክለታ ዞባ ማእከል ናይ ኣሰልጠንቲ ስልጠና ሂቡ። ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ካብ 24 ነሓሰ 29 ነሓሰ 2019 ክወሃብ ዝቐነየ ናይ ኣሰልጠንቲ ስልጠና ብቀዳም 31 ነሓሰ ኣብ ቤት ጽሕፈት ፌደሬሽን ቅድድም ብሽክለታ ዞባ ማእከል ተዛዚሙ። ኣብቲ ካብ ኩለን ጋንታታት ቅድድም ብሽክለታ ዞባ ማእከል ዝተዋጽኡ ክልተ ደቂ ኣንስትዮ ዝርከባኦም ብሓፈሻ 14 ኣሰልጠንቲ ዝተሳተፍዎ ስልጠና ብኣሰልጣንን ሓላፊ ዳንነትን ፌደሬሽን ቅድድም ብሽክለታ ዞባ ማእከል ኣቶ በረኸት ዘርአዮም ነቲ ብቲዮርን ብክልሰ ሓሳብን ዝተዋህቦም ትምህርቲ ብዓወት ዛዚሞሞ። ብተወሳኺ ጎኒ ጎኒ እዚ ዝወሰድዎ ስልጠና ንስርሖም ዝሕግዞም ናይ ሓደ መዓልቲ ትምህርቲ ብኪላ ፎቶ ፊኒሽ ኣቶ ኤፍሬም ኢሳቅ ኣብ ናይ ሓደ መዓልቲ ውድድር ሮድ ሬስ ናይ ውልቂ ክሮኖሜተር፣ ኢንዲቪጁዋል ታይም ትራያል፣ ናይ ጋንታ ክሮኖሜተር፣ ቲም ታይም ትራያል፣ ብክልቲኡ ጾታ ዝካየድ ሚክስድ ሪለይ፣ ሓጺር ውድድር ፕሮሎግ፣ ከምኡውን ናይ ሹካ ማለት ክራይተሪዮም ዘተኮረ ውድድር ንኣተሓዛ ግዜን ውጽኢቱን ሰፊሕ ኣስተምህሮ ክወሃቦም እንከሎ፣ ብሓላፊ ዳነት ፌደሬሽን ቅድድም ብሽክለታ ዞባ ማእከል እውን ክጥቀምሎም ዝጸንሑ ሕጊ UCI ናይ 2008 ኣብዚ ግዜ እዚ ሓደስቲ ዝተወሰኹን ዝተመሓየሹን ናይ 2019 ሕጊ UCI ንኣሰልጠንቲ ሰፊሕ ትምህርቲ ሂቡ። ኣብ መወዳእታ ኣሰልጣኒ ጋንታ ዓረግ ኣቶ በረኸት የማነ፣ ተሓጋጋዚት ኣሰልጣኒት ጋንታ ጋላ ነፍሒ ወይዘሪት ወሓዚት ኪዳንን ኣብ ዝሃብኦ ቃል፣ ክወሃቦም ዝቐነየ ስልጠና ንፌደሬሽን ቅድድም ብሽክለታ ዞባ ማእከል ድሕሪ ምምስጋን፣ ኣብ ስርሖም ሓጋዝን ጠቓምን ዝኾነ ትምህርቲ ከም ዝቐሰሙን ኣብ ባይታ ክረአ እንከሎ ክሰርሕሉ ምዃኖም ድሕሪ ምግላጽ፣ ኣብ ቀጻሊ ፌደሬሽን ቅድድም ብሽክለታ ዞባ ማእከል ከምዚ ዓይነት ስልጠና ክህብ ክደፍእሉ ከም ዘለዎም ተላብዮም። ኣብ መዛዘሚ ስነ ስርዓት ሓላፊ ጨንፈር ስፖርት ዞባ ማእከል ከምኡውን ኣባላት ፌደሬሽን ቅድድም ብሽክለታ ኣብ ዝተረኽበሉ ሰልጠንቲ ናይ መባእታዊ ምስክር ወረቐት ናይ ዞባ ማእከል ተዓዲሎም። ኣብቲ ኣጋጣሚ ሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃ ኣብ ዘስምዖ ቃል፣ ንሰልጠንቲ መስርሕ ምምሃርን ምስትምሃርን መወዳእታ ስለ ዘይብሉ ቀጻሊ ክጽዕሩ ከም ዘለዎምን ንዝወስድዎ ስልጠና ከኣ ንኻልኦት ከመሓላልፉን ኣብ ግብሪ ክጥቀምሉ ከም ዘለዎም ክሕብር ከሎ፣ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ብወገኑ ኣብ ዝሃቦ ቃል፣ ፌደሬሽን ቅድድም ብሽክለታ ዞባ ማእከል ነዚ መደብ ብምውዳቡ ከምኡውን ነዚ ስልጠና ዝሃበ ኣሰልጣኒ ኣቶ በረኸት ዘርአ ድሕሪ ምምስጋን፣ ንሰልጠንቲ ጎኒ ጎኒ እዚ ዝወሰድዎ ስልጠና ናይ ቋንቋ ክእለቶም ከዕብዩን ኣብ ነንሕድሕዶም ብፍቕርን ስኒትን ተጠርኒፎም ፍልጠቶም ከካፍሉ ከም ዘለዎም ድሕሪ ምሕባር፣ ዞባ ማእከል ድማ ካብኡ ዝድለ ዘበለ ኣብ ጎኖም ደው ከም ዝብል ገሊጹ። ግጥማት ኩዕሶ እግሪ ሊግ ዓንሰባ ዝሓለፈ መዓልታት ቀጺሉ ነይሩ። ደንደንን ዓንሰባን ድማ ብብዝሒ ሸቶታት ይመርሕኦም። ኣብ ከተማ ከረን ዝሰላሰል ዘሎ ሊግ ዓንሰባ ዝሓለፈ ቀዳም ሰንበት ብብዝሒ ሸቶታት ዝተንጸባረቑሉ ግጥማት ኣሰላሲሉ። ኣብቲ ብቐዳም ዝተገብረ ጸወታ ኣንሰር ምስ ኣልሂላል 0-0 ክፈላለያ እንከለዋ፣ ደንደን ንኣስሙድ 5-0 ፋንያታ። እተን ኣርባዕተ ሸቶታት ቅድሚ ዕረፍቲ ክምዝገባ ከለዋ፣ ሓንቲ ድማ ኣብ መበል 85 ደቂቕ ወሲኻ ንሸቶታት ብዝያዳ ወሲኻትሉ። ኣብቲ ብሰንበት ዝተኻየደ ግጥማት ድማ ዓንሰባን ስቴላን ኣቐዲመን ንሜዳ ወሪደን። ዓንሰባ ድማ ቅድሚ ዕረፍቲ ሰለስተ፣ ድሕሪ ዕረፍቲ ድማ ክልተ ሸቶታት ምውሳኽ፣ ነታ ኣብ መበል 21 ደቂቕ መምለሲ ገዛ ሓንቲ ሸቶ ዝረኸበት ስቴላ ምሉእ ብምሉእ ብምዕብላል ጸወታ ብዓወት ዓንሰባ 5-1 ተዛዚሙ። ኣብ ካልኣይ ግጥም ኣብ መንጎ ኣሳሕል ምስ ሓጋዝ እዩ ነይሩ። ኣሳሕል ድማ 3-1 ተዓዊታ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።